ሰላም፣ ከመይ ትውዕሉ ዝኸበርኩምን ዝኸበርክንን? ንሰንበት 23 ነሓሰ ዝተዳለወ ትሕዝቶ ዜና ስፖርት ካልኣይ እብረ ሒዝናልኩም ተመሊስና ኣለና። ከም ወትሩ ክትከታተሉና ብኽብሪ ንዕድም። ዓርኮብኮባይን ሑፂትን ኣብ ሳልሳይ ደረጃ ጋንታ ፃወታ ኮይነን ኣብ 24 ጋንታ ተፃሪነን ኣብ ርብዒ ፍጻመ ሑፂት ምስ ኣልታሕሪር ኣብ ምዱብ ግዜአን 0-0 ድሕሪ ምፍልላያ ብፍጹም ቅላዕ 5 ብ4፣ ዓርኮብኮባይ ብወገና ምስ ዓደውሐ ንምዱብ ግዜኣ 0-0 ድሕሪ ምዝዛም ብፍጹም ቅላዕ 5 ብ4 ተሳዒረንን ኣብዚ ናይ ደረጃ ሳልሰይቲ መን ወፀ ዝፈሪ ፀወታ በፂሐን ዘለዋ። ኣብዛ ፀወታ ፌደሬሽን ኩዕሶ እግሪ ጊንዳዕ ነቶም ኣብ ዝሓለፈ ወርሒ ዘሰልጠኖም ሓደሽቲ ኣባላቱ ማእከላይ ዳኛ ሃይለ ታደሰ፣ ናይ መስመር ዳያኑ ንፍታሌም ተስፋ ገርግሽን የሱፍ ዑስማንን፣ ራብዒቲ ዳኛ ሩፍታ ከሰተ፣ ኮሚሽነር ፀወታ ድማ ምኩር ዳኛ መኮንን ግርማይ ንፀወታ ክዳን እዩ ዕድል ከፊቱሎም። ንፀወታ ድማ ሰዓት 3 ድሕሪ ቀትሪ እዮም ኣበጊሶሞ። ፀወታ 9 ደቂቕ ክሳብ ዝለዓሎ ዝኾነ ዝጥቀስ ፈተነታት ኣይተራእዮን። መበል 10 ደቂቕ ግን ዓርኮብኮባይ ቅላዕ መቕጻዕቲ ንዝረኸበታ እድሪስ ሓሰን ሓላፍነት ወሲዱ ቀሊዕዋ ንስክላይ ላዕለዋይ ዓንዲ ልዳት ተጎዝጊዛ ወፀት። ድሕሪ 2 ደቂቕ ካብዛ ፍጻመ ሑፂት ብወገና ዓሊ ዑመር ካብ መሓመድ ሳልሕ ዝተቐበላ ኩዕሶ ሃሪሙ ላዕለዋይ ዓንዲ ልዳት ኣነዛኒዛ ዝወፀት ሓደገኛ ፈተነ ኣካየደት። ድሕሪ እዛ ፈተነ ፀወታ ሚዛናዊ ኮይኑ ኣብ ዝቐጸለሉ ዓርኮብኮባይ ብጸጋማይ ሸነኽ መኣዝን ቅላዕ መቕጻዕቲ ረኸበት። ሕጅስ ኣይተጋገየትን። ጃበራ ዓብዱ ቀሊዑ ናብ ልዳት ዘእተዋ ኩዕሶ ኣክረም ዓሊ ብርእሱ ገጭኡ ምስ ሰኪዐት ኣራኸባ። ፀወታ 1-0 ኮነ። ዓርኮብኮባይ በዚ ደው ኣይበለትን። ድሕሪ 6 ደቂቕ ካብዛ ፈተነ ልክዕ ሃይ ኮፒ ናይ ቀዳመይቲ ፍጻመ ብጸጋማይ ሸነኽ ዝተረኸበት ቅላዕ መቕጻዕቲ ጃበራ ኣሻሚዋ ኣክረም ብርእሱ ገጭኡ ንዕኡን ንጋንትኡን ካልአይቲ ሸቶ ኣመዝገበ። ድሕሪ እዛ ሸቶ ግዜ ስለ ዘርከበን ንዕረፍቲ ብመሪሕነት ዓርኮብኮባይ 2-0 ኣምርሓ። ድሕሪ ዕረፍቲ ፀወታ ብክልቲአን ክለባት ሚዛናዊ ኮይኑ ቀጺሉ። ሑፂት ኣብ 50 ደቂቕ ዋላ እኳ ናይ ክልተ ተጻወትቲ ለውጢ እንተገበረት ዝሰርሓላ ፍሉይ ውጽኢት ኣይነበረን። ፀወታ ድማ ብዓወት ዓርኮብኮባይ 2-0 ተዛዘመ። ዓርኮብኮባይ በዚ ኣገዳሲ ዓወት ተመሪሓ ካብ 24 ጋንታታት ሳልሰይቲ ብምውጻእ ውድድራ ዛዚማ ኣብ ሽልማት ኣትያ ኣላ። ሑፂት ብወገና ዋላ እኳ ኣብ ሽልማት ኣይትእቶ ብዘመዝገበቶ ደረጃ ግን ንዓመታ ሓንቲ ካብ ተፈራሕቲ ጋንታት ክትከውን ዝገብራ እዩ። ዝኸበርኩምን ዝኸበርክንን ድሕሪ እዚ ሓጻር መሰጋገሪት ሙዚቃ ንጸብጻብ ናይ ፍጻመ ፀወታ ካልኣይ ዲቪዥን ዓዋተ ምስ ኣልኣህሊ ሒዝናልኩም ክንምለስ ኢና። ምሳና ጽንሑ። ዓዋተን ኣልኣህልን ብዘለወን ታሪኽን ስፖርታዊ ምትህልላኽን ወትሩ ኣብ ዝኾነ ዲቪዥን ኣብ ዝረኸባሉ ብደርቢ ጊንዳዕ እዩ ዝጽዋዕ። ደገፍቲ ክልቲአን ክለባት ብመናቕንቶም ክሰዓሩ ካብቲ ኣብ ህይወቶም ዝጸልኦ ነገር እዩ። ኣሰልጠንትን ተጻወትትን ነዚ ስምዒት ስለ ዝርድእዎ ፀወታ ገና እናሃለወ ቅድሚ ሰሙን ኣትሒዞም እዮም ዝዳለውሉ። ፀወታ ብፀወትኡ ኣብዛ ግጥም ን8 ኣዋርሕ ዝኸደ ሓያል ምትህልላኽ ኣብ ፍጻመ ይራኸባ ብምህላውን ስዕረት ናይ ሓንቲአን ዝመረረ ዓወት ናይ ሓንቲአን ድማ ከም ዋይን ዝመቀረ እዩ ክኸውን። ማእከላይ ዳኛ እድሪስ መሓመድ፣ ናይ መስመር ዳያኑ ሳምራዊት ሃይለን ማሕሙድ መሓመድን ራብዒቲ ዳኛ ኒያ ቴማንን እቶም ነዚ ግጥም ዝዳንዩ ወሰንቲ ኣክተራት እዮም። እዞም ዳያኑ ኣብ ዝሓለፈ ኣዋርሕ ስልጠና ዝወሰዱ እዮም። ንኣካየድቲ እዚ ውድድር ዓቢ ሪስክ ክኸውን ከሎ ንዳያኑ ግን ዓቢ ዕድልን ተመክሮን እዩ። ክልቲአን ክለባት ብኣዝዩ ብዙሕ ህዝቢ ተሰኒነን ንሜዳ ወሪደን። ኣልኣህሊ ብኣሰልጣኒኣ ዓድል መሓመድ ተመሪሓ 4-3-3፣ ኣነስ ሓላው ልዳት፣ ማጅድ፣ ኢሳቅ፣ ኣይመን፣ ኖቤል ኣብ ቦታ ምክልኻል፣ ክልተ ዓብደላ ሙሳን ኣብ ምክፍፋል፣ ኣብ ቅድሚት ድማ ንስዒድ ቤንሁርን ካልድን ሒዛ ቀሪባ። ዓዋተ ብወገና ብማሕሙድ ጅምዕ ተመሪሓ 4-4-2፣ ጀማል ሓላው ልዳት፣ መሓመድ፣ ሙክታር፣ ዓሊ፣ ዑመር ኣብ ምክልኻል፣ ክልተ ማሕሙድ፣ ያፌትን ካልድን ኣብ ማእከል፣ ንዑስማንን ኤስሮምን ድማ ኣብ ቅድሚት ሒዛ ቀሪባ። ፀወታ ብግስ ምስ በለዩ ብነጎድጓዳዊ ድምፂ ተዓዘብቲ ረስኑ ጀሚሩ። ኣብ ሻውዒቲ ደቂቕ ኣልኣህሊ እቲ ብኣርባዕተ ሸቶታት ንብሉጽ ኣመዝጋቢ ሸቶ ዝመርሕ ዘሎን ዳርጋ ናብ ሕሳቡ ዘእተዋን ካልድ ሳልሕ ካብ ማእከል ሜዳ ንዝተቖርጸትሉ ኩዕሶ በይኑ ሰንጢቑ ናብ ልዳት ቀሪቡ ዝቐልዓ ሓላው ልዳት ጀማል ኣንፈታ ኣቐዲሙ ተረዲእዋ ጸኒሑ ኣእዳዉ ገቲሩ መለሳ። ዓባይ ዕድል እያ ነይራ። ድሕሪ እዛ ፈተነ ክልቲአን ክለባት ዝተፈራርሓ እንክመስላ ኪኖ ምቅብባል ብዘይ ዝኾነ ፈተነ 30 ደቂቕ ኣብ ዝበጽሓሉ ዓዋተ ኤስሮም ካብ ርሑቕ ኣትሪሩ ዝሃረማ ኩዕሶ ሓላው ልዳት ኣነስ ኣንፈታ ዓቂኑ ብምጽናሕ ቆለባ። 40 ደቂቕ ኣኺሉ ዳኛ ሓንቲ ተወሳኺት ደቂቕ ኣብ ዝወሰኸሉ ኣልኣህሊ ቅላዕ መቕጻዕቲ ረኸበት። ስዒድ ኣሻሚዋ ናብ ልዳት ኣብ ዝለኣኻ ካልድ ንምላስ ኩዕሶ ጽቡቕ ገይሩ ሃሪምዋ እኳ እንተነበረ ንስክላ ተደሪባ ተመልሰት። ተተሓልፍ ምስ ተመዝገበት ነይራ። ድሕሪ እዛ ፈተነ ዝመጸ ፍሉይ ክስተት ኣይነበረን። ንዕረፍቲ ድማ 0-0 ኣምርሓ። ካልኣይ እብረ ጸወታ 4 ደቂቕ ምስ ተላዕሉ ዓዋትያ ቀዲማ ፈተነ ኣካይዳ። ዑመር ብየማናይ መኣዝን ኮይኑ ናብ ልዳት ዝለኣኻ ተራር ኩዕሶ እሞ ሓላዊ ልዳት ኣነስ ኣብ ሕቑፉ ዘእተዋ። ድሕሪ 1 ደቂቕ ካብዛ ፈተነ ግን መላእ ስታድየም ዘነቓንቕ ፍጻመ ተጋህደ። ኣላሊ ናይ መኣዝን ቅላዕ ረኸበት። ዓብደላ ዑመር ምስ ኣሸመዋ እቲ ቆማት ብሓፈሻ ድማ ኣብዚ ውድድር ብሉጽ ብቕዓት ዘርኣየ ሓላዊ ልዳት ጀማል ንዝመጸቶ ኩዕሶ ከቑልባ ድዩ ክተፍኣ ኢዱ ወስ ኣብ ዘበለሉ ሞሊቓቶ ኩዕሶ ኣብ ሕቖ ወዲ ጋንትኡ ሙክታር ሃሪማ ተመዝገበት። ደገፍቲ ቅልጡፍ መሪሕነት ተዘይኮይንዎምሲ ብነጎድጎዳዊ ድምጺ ሜዳ ኣናዊጾም ኣለዉ። መበል 51 ደቂቕ ዓዋተ ከተመዓራርያ ትኽእል ዝነበረት ዓባይ ዕድል ከሰረት። ኣጥቃዓያ ዑስማን ተኸላኸልቲ ኣልኣህሊ ብፍጥነት ቀዲሙ ኩዕሶ ናብቲ ሓደ ኣንፈት ቦታ ሒዙ ዝነበረ መሳኒቱ ኤስሮም ኣብ ዝለኣኸሉ ኤስሮም ኣብ ኣየር እንከላ ከይጸቐጠ ሃሪምዋ ንስክላ ልዒላ ወጸት። ተቖጻጺሩ እንተዝሃርማ ካልእ ተኽእሎ ምሃለዋ ነይሩ። ዓዋተ ተመዓራርያ ሸቶ ንምርካብ ላዕልን ታሕትን ትብለሉ ኣብ ዝነበረት ግን ዘይተጸበየቶ ፍጻመ ኣጋጠማ። ኣብ መበል 54 ደቂቕ ኣልኣህሊ ብመንገዲ ዓብደልዓዚዝ ሓደገኛ ፈተነ ኣካይዳ ኣብ ዘይሰለጣ እዋን ድሕሪ 1 ደቂቕ ግን ኣጥቃዓያ ዑስማን ካብ ማእከል ዝተደርበየትሉ ተራር ኩዕሶ ከርክባ ምስ ሓላዊ ልዳት ጀማል ኣብ ዝተፋጠጠሉ ጀማል ቀዲሙ ወዲቑ ክሕዛ ኣብ ዝፈተነሉ ሕጂ እውን ካብ ኢዱ መለቐቶ። እቲ ቀሪብዎ ዝጸንሐ ዑስማን ድማ ተንኪፉ ምስ ሰኪዐት ኣራኺቡ ንጋንትኡ ናብ 2-0 መሪሕነት ኣደየባ። ሎሚ ንዓዋተን ነቲ ብሉጽ ሓላዊ ልዳት ጀማልን ኣይመዓልቶምን እያ ትመስል። መቸም ኩሉ ግዜ ኣብ ናይ ደርቢ ጸወታ ፍሉይ ፍጻመታት ከይተራእዮ ክሓልፍ ዘይመስል እዩ። ጸወታ ክዛዘም 20 ደቂቕ ኣብ ዝተረፎ ኣብ መበል 60 ደቂቕ ዘይትጽቢታዊ ክስተት ኣጋጠመ። ብየማናይ መኣዝን ሸነኽ ኣከፋፋሊ ኣልኣህሊ ሙሳ ኣብ ልዕሊ ኣጥቃዓይ ዓዋተ ዑስማን በደል ብምፍጻሙ ማእከላይ ዳኛ እድሪስ መሓመድ ቅላዕ መቕጻዕቲ ኣዘዘ። ኣብታ ፍጻመ ኣከፋፋሊ ዓዋተ ማሕሙድ ምስ ሙሳ ንተግባሩ ግዲ ኣይተቐበሎን፣ ኣብ ባእሲ ኣተዎ። ዳኛ ድማ ንጸወታ ከተሃዳድኦ ብምባል ንክልቲኦም ብጫ ናይ ስምዕታ ካርድ ብምሃብ ኣገላገሎም። መላእ ተጻወቲ ዓዋተ ግን ካልኣይቲ ብጫ ቀያሕ እያ ብምባል ንዳኛ ብምዕጓግ ኣብ ርእሲ ሙቖት ኣማሙቕዎ። ዳኛ እድሪስ ድማ ዘኪሩ ንሙሳ ካልኣይቲ ብጫ ብቐይሕ ካብ ሜዳ ኣባረሮ። ቅላዕ መቕጻዕቲ ድማ እቲ ካብ ቀይሕ ካርድ ንስክላ ዝደሓነ ማሕሙድ ክቐልዓ ሓላፍነት ወሲድላ። ሃሪሙ ናብ ልዳት ብዘሻመዋ መሓመድ ማሕሙድ ምስ ሰኪዐት ኣራኺቡ ንጋንትኡ ናብ ጸወታ ክትምለስ ኣኽኣላ። ሜዳ ምልእቲ ብደገፍቲ ዓዋተ ተናወጸ። ጸወታ ኣልኣህሊ 2 ዓዋተ 1 ኮነ። ኣብዛ ፍጻመ ንጸወታ ክዕዘብ ዝመጸ ጋያሻይ መንሱር ከምዚ ክብል እዩ ርእይቶኡ ሂቡ። ኣብታ ፍጻመ ፈለማ ተጻዋታይ ዓዋተ ማሕሙድ እዩ ኣብ ልዕሊ ሙሳ በደል ፈጺሙ ናብ ባእሲ ዓዲሙ ጀሚርዎ። ከም ዝመስለኒ ድማ ዳኛ ንቀዳመይቲ ብጫ ሙሳ ዝዘከራ ኣይመስለንን። ንጸወታ ከይቀትሎ ኢሉ እዩ ንክልቲኦም ብጫ ሂብዎም እምበር ብዘርኣይዎ ዘይስነ ምግባራዊ ተግባራት ግን ክልቲኦም ብቐይሕ ክባረሩ እዩ ነይርዎም። ኣብታ ፍጻመ ኩሉ ብማእከላይ ዳኛ ዝውሰን ነይሩ። እቲ ምስኦም ዝነበረ ናይ መስመር ዳኛ ማሕሙድ ብፍላይ ኣብ ቀዳመይቲ ፍጻመ ተዓዚቡ ኣብ ውሳነ ዳኛ ተራ ክህልዎ ተጸብየ ነይረ። በቲ ኮይኑ በቲ ግን ሙሳ ኣብ ወሳኒ መድረኽ ዓወት ኣብ ቅድሚኦም እናሃለወት ኣብ ዘየድልዮ ብምእታው ኣብዛ ፍጻመስ ኣይጎርሐን። ንሱ ብቐይሕ ክወጽእ እንከሎ መባእስቱ ማሕሙድ ድማ ሸቶ ሰሪሑ እንክትርኢ ዘገርም እዩ ብምባል እዩ ሓሳቡ ደምዲሙ። ኣልኣህሊ ብጎደሎ ተጻወቲ ን20 ደቂቕ ናይ ሓንቲ ሸቶ ፍልልይ ዓቂባ ክትወጽእ ክትሕተት እያ። ዓዋተ ተዘይጠቒማትሉ እምበር እተን ዝበለጻ ጊፍት ደቃይቕ ኣብ ቅድሚኣ ኣለዋ። ዓዋተ ንጎደሎ ተጻወቲ ኣልኣህሊ ክትምዝምዞ ግዜ ኣይወሰደላን። ድሕሪ 9 ደቂቕ ካብ ቀዳመይቲ ሸቶኣ ንጸወታን ስምዒት ተዓዛባይን ሰማይ ዘዕረገ ፍጻመ ኣቐልቀለት። ንዝረኸበታ ቅላዕ መቕጻዕቲ መሓመድ መሓመድ ዓሊ ቀሊዑ ናብ ልዳት ምስ ኣተዋ ሓላዊ ልዳት ኣነስ ክሕዛ ፈቲኑ ኣብ ዝመለቐቶ እቲ ምስኡ ለጊቡ ዝጸንሐ ዑመር ንኩዕሶ ተንኪፉ ምስ ሰኪዐት ኣራኸባ። ጸወታ ድማ 2-2 ኮነ። ዋው፣ ናይ ብሓቂ ማንም ሰብ ኣብ ጸወታ ክዕዘቦም ዝደሊ ምልሶት ሪሞንታዳ እዩ። ድሕሪ እዛ ጸወታ ዝሰዓበ ፍሉይ ክስተት ኣይነበረን። ጸወታ 2-2 ተዛዚሙ ናብ ፈላላዪ ፍጹም ቅላዕ እየን ኣምሪሐን። ኣዒንቲ ኩሉ ወገን ደጋፊ ከምዛ እዋን ገይረን ተተኺለን ቢዚ ዘለዋ ኣይመስለንን። ንኹሉ ህራማት ክዕዘቡ ኣብ ክብጻሕ ዘይክእል ሰማይ ጠቀስ ስምዒት ተሸሚሞም ንቐዳመይቲ ህራም ኣብ ምምዕዳው ኣለዉ። ብዕጫ መሰረት ኣልኣህሊ ቀዳመይቲ ክትጅምር በጺሕዋ ዓብደላ ኣብ ቦታ መቕልዒ ክሃርም ተቐረበ። ዓብደላ ቀሊዕዋ ሓላዊ ልዳት ጀማል ከይድዋ እኳ እንተነበረ ኣየርከባን ንዓዋተ ዕዳ ኮይና ብጸጋም ወገን ተመዝገበት። ዓዋተ ብወገና ንቐዳመይቲ ህራም ክትቀልዕ ብመንገዲ ኣሚር ቀሪባ። ኣሚር ኣይተጋገየን ንሓላዊ ልዳት ኣነስ ደው ኣቢሉ ብጸጋም ወገን ኣመዝገባ። ኣልኣህሊ ንካልኣይቲ ህራም ብዓብደላ ዑመር ቀረበት። ዓብደላ ኣይተጋገየን ጽብቕቲ 90 ዲግሪ ቅላዕ ሃሪሙ ኣመዝገባ። ዓዋተ ንኻልኣይቲ ህራም ቀረበት። ዓሊ ሓላዊ ልዳት ጀማል ክኸዳ ዘይከኣለ ኩዕሶ ብጸጋም ቀሊዑ ኣመዝገበሉ። ኣብ ክልተ ህራምን 2-2 ኣለዋ። ኣልኣህሊ ንሳልሰይቲ ቅላዕ ተዳለወት። ኣጥቃዓያ ቤንሆር ሓላፍነት ወሲዱ ብየማናይ ሸነኽ ልዳት ቀሊዕዋ ኩዕሶ ገፊሓ ብምውጻእ ንግዳም ወጸት። ቤንሆር ብቕጽበት ርእሱ ብምሓዝ ኣብ መሬት ደነነ። ሞራል ዓዋተ ንሰማይ፣ ተስፋ ኣል ኣህሊ ናብ ላዕላይ ኣምላኽ ኮነ። ዓዋተ ንሳልሰይቲ ህራማ ያፌት ቀሊዕዋ ኣነስ ኣደናጊሩ ምስ ሰኪዔት ኣራኸባ። ዓዋተ ብዘይተጸበየቶ ሪሞንታዳ 3-2 ትመርሕ። ኣል ኣህሊ ምስ ክቱር ሽቕራርኣ ንራብዐይቲ ህራም ቀሪባ ኣላ። ዓብዱራህማን ቀሊዕዋ። ዓዋተ ናይ መወዳእታ ራብዐይቲ ህራማ ንምህራም ሓላዊ ልዳት ጀማል ኣብ ጸወታ ንዝተጋገየ ጌጋ ክኽሕስ ዝኽእል እንተኾይኑ ኣቕረበቶ። ጀማል ካብ ሓላዊ ልዳት ዘይትጽበያ ጽፍፍቲ ኩዕሶ ቀሊዑ ኣመዝጊቡ ናብ ጽምብል ኣምርሐ። ጸወታ ድማ ብዓወት ዓዋተ 4-3 ተዛዘመ። ናይ ብሓቂ ናይ ደርቢ ጸወታ ኣንጠልጣሊ ዓወት ርኢኻ ምስኣን ዘሰንዮ ጸወታ እዩ ነይሩ። ዝኸበርኩምን ዝኸበርክንን ብወገና እውን ንክልቲኤን ክለባት ስለቲ ዘርኣያና ብሉጽ ጸወታ እናመስገና ንሎሚ ዘዳለናዮ ትሕዝቶ ኣብዚ ክንዛዝም። ኣብ ቀጻሊ ናይ ሰንበት ጸወታ የራኽበና። ሰሰናዩ።